ጓል ደቀምሓረ ኣይትግደፋ። ኖ፣ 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 ካልእ ረኺበ ኣለኹ። በላሕ ቆልዓ። ክሳብ እኳ ሽኮር እያ እኳ ንሳ። ወዚኻ። ካብኣ ትፅብቕ ረኺበ ኣለኹ፣ እንታይ ትብላ ኣለኻ ንስኻ? ከላ፣ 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 ዋ፣ ከምኣ ናይ ጎበዝ እየ። ብሓቂ ክብለካ ኣለኹ፣ ካብኣ ትፅብቕ፣ እንደገና ኣብ ልዕሊኡ ኸዓ በቃ ሸውዓተ ትቕበል። መግደፎ እንዶ ሰነፋ ኢላ። ኢንተርቪው ትገብረለን ኣላ። ሳልሰይቲ ትኾን ዲኺ፣ ካልኣይቲ ትኾን ዲኺ እንዳበለት። ጎሎ፣ ጽናሕ፣ ጽናሕ። ጎሎ ይብላ። ዘፍጠጠጥ የለ። ስኢልካ ምልምል ቀላምጦስ እያ እኳ ከምቲ ተመልሚላ፣ ከምዚ ቀላምጦስ መልሚልካ ስየ ይመስል ቀላምጦስ ዝወፅእ ዘለካ ንላዕሊ ቁልል ዝብል። ዋላ ሓንቲ ሊበሎ ጌርካ እኳ ንሓርጓጥ መርጓጥ የብላን ኣብዚ ጎድና። ኣብ ጎድናስ ሊበሎ ጌርካስ ትኽክል እያ ትህበካ እኳ እታ ሊበሎ ናይ መንደቕ ትፈልጣ ዲኻ እዛ ሊበሎ? እታ ሊበሎ ንስ ገበርካላ እታ ነሰሲ ዋላ ሓንቲ ይብለካ ኣሎ። ዋ፣ ዲልዋንዳ። በል ኣነ ከዓ ክነግረካ ስማዕ። ንዓ ማለት እዩ። ዋላ ናብ ኣነ ተዘይወሲደያ ካብ ምናሕ ክሳብ ማዕረባ እያ ክትኣቱ። ሒዝናያ። እሞ ትምዛዕኻ እኳ ከምኡ እየ። ኣነ ኸ ይዓብያ ዶ እታ ፍናን ሓወይ? ይዓብያ ዶ? ክዓብያ እዩ እኮ። ኖ፣ ገጽካ ገለ ቤላ ኢኻ ዘለኻ፣ ዋላ ሓንቲ ደሓን ኢኻ ዘለኻ። እሞ ቡናስ፣ ወረገ ጓል ምሳይ ቡን እንዳሰተየት እንትሕኪ ኮላ፣ ባዕላ ዋይ ሸይን ኢላስ ብጃማ ቀይራ ትመጽእ። ከማን ተኾንካ ጸገም ዝበሃል የለን። ግን፣ ልዋም እንድዒ፣ ዋላ ኣዛሪብናዮ ኢና ብሓንሳብ ኣራኺበኩም እንዴ ቡና ስቲኒ ኢልካ እኮ ኣብያ። ዋ፣ ኣነ፣ እዛ ኣክል ሓቲተ፣ ታሽዓ ክረባ ከለኹ ሓዳር ኣለኪ ዶ ኢለያ። ወለ ቆልዑ ኣለኩ ዶ? እዋ ሓደ ኣለኒ ኢላት። ማዕደን ማዕረ ኮይና ተሓክያ ተወዲኣ። መን ይመስለካ እሱ? ኣነ ግን ጠርጢረዮ ዘለኹ ሓደ ክንዲ ገለ ኸውን ወዲ ኣብ ስካፍ ኣሲሩ ዝነበረ ኣብ ጊሰን ንሱ መሲልኒ ኣሎ። ኣይኮነን። ስካፍ ኣሲሩ ነይሩ ሓደ ቀልጻማ ወዲ፣ ተሪር ወዲ። ንሱ እባ ከይከውን። ጸሊም ድዩ ቀይሕ? ከደራይ፣ ከደራይ ጭሕሚ ዘለዎ ብዝቱ። ኣይኮነን፣ ኣይኮነን። ስካፍ ኣይኣስርን እዩ። ኣነ ደኣ በቃ ቅዱስ ቅንኢ ወረገ ቀኒኦሎም በረኻ ወፂና ተራኺቦም፣ ኣይብነስ እኳ እዛ ቆልዓ ሓቃ ኢለ። ጎበዝ ከዓ በቃ ክንዱ ኣትኾን ቁመት ከዓ ክንዳ እዩ ዝኸውን። እሱ ይኮነን፣ እሱ ይኮነን፣ እሱ ይኮነን። ፀይቂ መይቂ ከይፀይቅዋ። መፋነዊ፣ መፋነዊ። ፅቡቃት ኣንስቲ ሲ ለኹሳሳ ሰባት እዮም ዝፅይቅዎን ገርመካ። ትፈልጥ ዶ እቲ ኣብዚ ናተይ ሽም ይፅውዑ ኣለዉ፣ ሽም ይፅውዑ ኣለዉ። ኣብዚ ናተይስ እንታይ ኮይኖም እዮም ሽም ይፅውዑ ዘለዉ ይፈልጥኒ። አ? ሽም ይፅውዑ ኣለዉ፣ መንዶ መንዶ ይብሉ ኣለዉ። እዎ፣ የዩ ኣለኹ ንሱ እዩ፣ ዓርካ ወይ ከዓ ሰብኣያስ ንሱ እዩ። ሸውዓተ ክስታይ፣ ኣታ ከምአን ዝመሰላ ቆልዑሲ፣ ቆልዓ ተፀጋዕካለን እዩ ፅቡቕ። እስኪ ሸውዓተ ኣታ ፍየል ሽም ይፅውዑ ኣለዉ፣ በል፣ ሃየ፣ ሃየ፣ በል፣ ሽም ይፅውዑ ኣለዉ። ኣታ ሸውዓተ ፍየል ተቐዳደሙላ፣ ኣታ ፍየል። ክላ፣ 800 ከለኹም ሳታ። ጋይስ፣ ጋይስ፣ 800 ባይ ኣብ ዝበፅሑ የብሎምን፣ 400 ሕጂ ኣለዎም። ትሪኣ ኣለኻ ናይ ሞኒካ ከኒና በሊዓ በሊዓ ዘዘን ኢሉ ከብዳ ትሪኦ ኣለኻ። ዘይከመይ ብስብ። ናይ በዓል ዋ። ሞኒካ ትሪኦ። ከኒና በሊዓ በሊዓ ዘግዘግ ኢሉ ትኸብዳ። ናይ ምንታይ ካኒና እዩ? ናይ ቆልዓ ሞ ዘይምውላድ ድዩ? ካኒና ይበልዓኒ፣ ካኒና መከላኸልቲ ዝገለመለ ዝበልዓኒ እኳ ተኸብደን ዘጉዘጉ ዝብል። ናይ ሸጣን እኮ ሓጢኣት እዩ እሱ፣ ሓጢኣት እኮ እዩ። ዋ፣ ኩለን ይፈልጠን እየ ኣነ ካኒና። ካኒና ዝበልዓ ደቂ ኣንስትዮ ተልየን ኣብዚ ትሕቲ ሕምብርተን ዝመፅእ ልክዕ ደንደስ ናይ ሕምብርቲ ጠልጠል እዩ ዝብል ከምዚ ኢሉ። ካልኣይ ታሽም የውፃእ። ኣብ ዋ፣ ጠልጠል እዩ ዝብል ተኸብደን። ኣብ ንብረተን ይሽፍኖ እንድዩ። ዋ፣ ግን I think ይጸብብ ይመስለኒ። ይብል እቲ ናይ ጣዕሚ ከምዚ ናይ ጻዕዱ ርኢኻየን ኣለኻ፣ ተደራቢ ከብዲ ኣለወን ኣብ ታሕቲ። ኣብ ስረአን እየን ዝዓጥቀኦ ከብደን። እወ። ስረአን ይስከሞ። እሱ ነው በሎ። ሕማቕ፣ ሕማቕ፣ እሱ ሕማቕ መግቢ ዋላ እዩ። ዋላ መግቢ። ለኼን ወዲ ለኼን ክበልዓ ተጀሚረን ካኹም እዩ። እወ፣ ናይ ክሽነ ሴክስ። ዘይኣትዋ ደው ዘይብላ። ክሽነ ምእታው ምልዋስ እኮ ጽቡቕ እኮ እዩ ንደቂ ኣንስትዮ። እዋ፣ ለባዕ ምባል። ጓል ኣንስተይቲ ቆልዓ ዝባና እንተሸይንላ ሓዊ ዓይና እዩ ዝኸውን። ቆልዓ እንተሸይንላ ዝባና ጓል ኣንስተይቲ ድኹዒ እዩ ሓይላ ሓይሊ ፈረስ ዝኸውን። ቆልዓ እንተሸይንላ ዝባና። ዘይሓድላ እሞ እንዳደፍኦ እየን ዝኸዳ ከምዚ ሰለስተ ዓረብያ እንዳደፍኣ ዋ፣ ጎተታ ኣየር ግን ፓፔር ገለ መለ እቲ ዝባን ቆልዓ ሽናልዋ። ቆልዓ ክሸንሉ ቆልዓ ኣለዎ። እውን ይራገም እኳ እዩ ኣፈወርቂ። እቲ ቆልዓ ይራገም። እማ፣ ኣብ መንጎ ሰለፈን ኣትዩ ምኝዕኝዕ እንተበለ በሽንቲ ቆልዓ እዚአን ኣታ ሕማቐት እየን ዝናዋልና። ጥዕና፣ ጥዕና፣ እግዚኣብሔር ኣምላኽ ይቕር ይበለና ባዕሉ፣ ይቕረ ይበለና ኣምላኽ ባዕሉ። እወ፣ እስኪ በሉ። እንታይ ደኣ ሎም ከ ከምዚ ዝብሉ ነበሩ ከ ደኣ እንታይ እዮም? ዓይነት። እንድዒ ተንበርኪኾም ከምዚ ከምዚ ይብሉ ነይሮም፣ ዝኾነ እቲኻ ኣለኻ ቪድዮ። እዚኦም፣ ሸዓ ዝበሃሉ እስላም ከኣ እቶም ዓድና ኢሎሞ። ዘጉርሑ ዘለዉ መስሉ እንታይ እዮም? ካብቶም ቤጠ ንላዕሊ ከም ከልቢ ውሕውሕ ዝብሉ። ከምኡ እንድሕር ኣትዮም ንዕኦም እውን ተስፋ ይኾነና ስወል። እንታይ ክንገብር ኢልካና ውሕውሕ እዮም ዝብሉ ከም ከልቢ። ዋዞም ናህና ዳ ተሰማሚዕካ ዶ ምሳይ? ኣሜን በል እንዲዮም ዝብሉ እዞም ናህና ዳ። ናትና ዳ ቅዱስ ሃይማኖት እኮ እዩ ናትና። እቲ ህዝቢ ምስማዕ እዩ። እሱ ግን እንታይ እዩ? ምስልምና እዩ? ንዓ ዶ ክነግረካ ፍናን፣ እዚኣ ከመይ ትርእያ? እዚኣስ ናይ ረሱል ዶ ትኸውን? ስማዕ እሞ ክነግረካ። ጓል ክርስትያን ከይትምርዖ። ወዲ ክርስትያን ከይትምርዖ ጓሎም፣ ጓል ክርስትያን ክምርዖ ወዶም ሓደ። ኣብ ሰማይ 72 ኣንስቲ ንድኻታት፣ ኣብ መሬት ኣርባዕተ ኣንስቲ ንሃብታማት፣ ክልተ። ክልተ፣ እንታይ እታ ሓንቲ ኸዓ ወደይ፣ ሳልሰይቲ ኸዓ ኣላ ሓንቲ። በዚአን ነቲ ረሱል ዘዝህሉስ ምኸሰስክዎ ነይረ ኢለዮም። ሓንቲ ኸዓ ጽናሕ፣ ሳልሰይቲ እንታይ እያ ወደይ፣ ጽናሕ እስከ ርስ። ናይ ብሓቂ ድዮም 72? ሰማይ ኣለዋ፣ ኹም ከይትምርዓዉ ኢሎም የእምንዎም። ናይ ብሓቂ፣ ናይ ብሓቂ ዋላ እቶም ኣስላም ናይ ብሓቂ ነቶም ድኻታት፣ ነግረካ፣ ነቶም ድኻታት ከምኡ እዮም ዝብልዎም። ዝኾነ እስላማይ ተሓቲትካዮ 72 ክንቅበል ኢና ብለካ ኣብ ላዕሊ? ባቃ ድኻ እየ ዝብለካ ዘለኹ። ድኻ ንሃብታም ኣርባዕተ ሰበይቲ መሬት። ንድኻ፣ ካልኣይ ጥራ ወዲ ጓል 9 ዓመት ከዓ ተጋሲስዋ። ጓል 9 ዓመት። ጓል 9 ዓመት ሲ ስፍና ምስ ጓል 9 ዓመት ትድቅስ? ጸላኢና፣ በስመ ኣብ ወወልድ ወመንፈስ ቅዱስ። ጓል 9 ዓመት በረብዮ? ኣይኮነን፣ ምስ ጓል 9 ዓመት ምስ ዝኾነት ጓል ሕጉስ እንተዘይኮይና ምሳኻ ሴክስ ክትገብር ኮላ፣ እቲ ትቀያየሮ ኤነርጂ ፍቕሪ ተዘይብሉ፣ ስኢልካ ከምዚ ክትብል፣ ክትብል ጽቡቕ ኣይኮነን። ፍናን ወደይ፣ ኣቦታትና እንታይ ምስ ሕፍረት እያ ጓል ኣንስተይቲ ሲ ጋዝ ስጋብ ዝጠፍእ። ጋዝ ማለት ወይ ከዓ መብራህቲ ስጋብ፣ መብራህቲ ዝጠፍአ እኳ ንሰን እየን እኳ ጸልማት ምስ ኮነ ዘዛውርኦ ጽቡቕ ገይረን። ንሳተን እየን እኳ ቀስ ገይረን ድኽ ዘብልኦ። ንሰን እየን እኳ ዝገብርኦ። ምስ ጸልመተ ዶ? እዋ። እንታይ ምትልጋ? እንታ ጓል ፈትያ እንድሕር ትገብሮ ሃልያን፣ ከይፈትወት ትገብሮ ሃልያ፣ እንድሕር ኮኔክሽን ተዘይሃልዩ፣ ፍቕሪ ተዘይሃልዩ፣ በቃ ሰዓት ሙሉእ ከምዚ ኢልካ ገለ ኢልካ ትርጉም የብሉን። ቀስ በል፣ ከይርእዩኻ። ክትውቀጥ ኢኻ ዶ? 800 እስኪ ንኺድ። ኣንታ ኺድ፣ ዋይ፣ ዳብል ነይሩ። ከምዚ ፍቕሪ ክህልዎ ኣለዎ። ኣነ እቲ ጾታዊ ርክብ ዝገብርዎ ሲ ኖ፣ ኖ፣ ክነግረካ ፍናን፣ ክልተ ተጻመድቲ ከማን ክገርመካ፣ ናይ ብልቢ ክፋተዉ፣ ናይ ብልቢ በቃ ክናጻጽሁ ኣለዎም እየ ዝብላኒ። ናይ ብልቢ በቃ፣ ማለት ሕፍረት ኣብ መንጎኦም ሲ ዘየለ በቃ፣ ናይ ብልቢ ፍቕሪ ዝበሃል ቃል እሱ እዩ። ፖዘቲቭ ኤነርጂ ክህሉ ኣለዎ። ኣወንታዊ ዝኾነ ኤነርጂ። እታ ጓል ክትፈቱ ኣለዋ ብፍላይ። እታ ጓል ደስ ክብላ ኣለዎ። በረኸት መንግስተኣብ ኢልዎ እንድዩ፣ ክልተ እንታይ ኢልካ፣ ክልተ ሳርማ፣ ክልተ ሳርማ ኢልዎ። ግን እዛ ናይ 72፣ ካብኦም ድሕሪ ሓቲትካዮም እዎ ዝብሉ ኮይኖም፣ እታ ደርፊ ዶ ከስምዓካ? እታ ደርፊ ትገርመኒ እያ። ክልተ ሳርማ ይብለካ። ኣታ ዝበረኸት መንግስተኣብ ወናኒ። እዞም ትግርኛ ስምዑ። ኣፈወርቂ ምስ ካልእ ዜጋ ክጻወት ከሎ በቲ ከይድኩም ከምዚ በሎ፣ ከምዚ በሎ ኣይትበሉ። ድርባያት። ባዕልኹም ጽረፍዎ። ጽንሑ፣ ኣነ ብቕንዕና እየ ዝብለኩም ዘለኹ። ኣፈወርቂ ግርማይ ክሳብ ዕለተ ሞተይ ኣብዚኣ ሕዙለይ። ክሳብ ዕለተ ሞተይ ኣብ ገዛ ናይ ቲክቶክ ይኹን ምስ ምስልምና ኮሙኒኬሽን ከም ዘይገብር ውዕል ኣትየልኩም ኣሎ። ክሳብ ዕለተ ሞተይ እየ ዝብለኩም፣ ፈሪመ እየ። ዝተበደልክዎ ይፈልጥ፣ ዝገበርክዎ ይፈልጥ፣ ደሞም ዝሰተኽዎም ይፈልጥ፣ ደመይ ህይወተይ ዘበላሽውዎ ሰባት ከኣ ይፈልጥ እየ። ክሳብ ዕለተ ሞተይ ኣብ ናይ ምስልምና ገዛ ቲክቶክ ኣትየ ንኸይዛረብ ውዕል ኣትየ ኣለኹ። ከማይ ዘሕርር ሰብ ከኣ የለን። ዝገበርክዎ ይፈልጥ እየ ኣነ። በቃ ደም እንታይ ገይረ ኣለኹ፣ እንታይ ሰሪሐ ኣለኹ፣ ጽቡቕ ገይረ ነዛ ነብሰይ ይፈልጣ እየ። ሓደ፣ ናብ ምስልምና ኣቲኻ ትብሉ፣ ናብ ምስልምና ኣቲኻ ነይርካ ትብሉ፣ ንዮናስ ተኽለ ዝተባህለ ወዲ ዓዲ ሰባዊ ኣብ ኖርወይ ኣሎ፣ ሕተትዎ። ኣብ ዓጣልያን እኳ ተመሊሹ ይህሉ ይኸውን ሕጂ። ዮናስ ተኽለ ዝበሃል ወዲ ዓዲ ሰባዊ። ነዞም ማሕበር እንዳ ኣቡነ ገሪማ በዓል ወዲ ጸጋይ መለሰ፣ ወዲ ባሕሪጋስ ጸጋይ መለሰ፣ በዓል ገረንሰእ ወዲ ኸታይ፣ በዓል ወዲ ተስፋይ ገብርሄር ሕተትዎ። መጀመርያ ኣነ ናብኡ ክኣቱ ከለኹ ሓደ ካብ ብርሃን ናብ ጸልማት እንቋዕ፣ ካብ ጸልማት ናብ ብርሃን እንቋዕ ደሓን መጻኹም ዝብል ናይ ሸኽ እድሪስ ሰበኻ ነይሩ። 2019 ጀሚሩ፣ 2018 ጀሚሩ፣ 2019 እየ ኣነ ጀሚረዮ። ወርሒ 10 ማለት እዩ። ካልኣይ ንፈረንሳ ንዝተጓዓዝኩ፣ ፈረንሳ ብዙሓት ናይ ምስሊሚን ኤርትራውያን ኮሚኒኬሽን ኣለዎም። ምስ ክስታይ ዝበልኩ ኣብኡ 2 ዓመት መርመራ ኣካይደ፣ ክሳብ መስጊዶም ከይደ፣ ክሳብ ከዓ ጾይመ ጾም ኣሎ ተባሂለ ርእየዮም። ምኽንያቱ ንዓይ ሕተቱለይ ጽቡቕ ጌርኩም። ኣነ ግን ይብለኩም ኣለኹ፣ ክሳብ ዕለተ ሞተይ ኣብዛ ቲክቶክ ትኹን ዝኾነ ኮሚኒኬሽን ምስ ኣስላማይ ከይገብር ውዕል ኣትየ ኣለኹ። እቶም ክርስትያን ክሳብ ክንደይ ሓያል ምዃነይ፣ ክሳብ ክንደይ በዓል ቃልሲ ተሪር ምዃነይ ክትፈልጡ ዲኹም ሕጂ። እንታይ እዩ፣ እንታይ ከ ከምኡ ሕሪንካ ትብሉ? እዚ ጂዳድ ዝተባህለ ቆልዓ፣ ጀዲዳ ዝበሃል ቆልዓ፣ ማእለያ ዘይብለን ኣዋልድ ትግርኛ ኣባላሽይወን ካብ መርዓ ወዲብወን። እዚ ስነ ጥበባዊ ስዒድ ኣወል ስዒድ ማእለያ ዘይብለን ኣዋልድና ኣባላሽይወን። ኣብ መጠረስቶ ጓል ሓወቦም ዕማያ ዘለዋ ገይሮም ተመርዕዮም ኣለዉ። ኣስተውዕል፣ ዝተባላሸወት ኣስላመይቲ የለን። ኣስተውዕሉ። ነዚኣ ድማ ሳብ መወዳእታ ከደላ እየ። ነዋልድ ምስልምና ኤርትራ ተኽብረን ዶ? እወ የኽብረን። ቅዱስ ቅንኢ እዩ ዘለኒ ምሰን። ቅዱስ ቅንኢ። ተነዋልደይ ከምኡ ክኾና። ንሕና ከም ሓቂ ነገር እንድሕር ደኣ ከይድና ጀነሬሽንና ኣብዚ 30 ዓመት ተወዲኡ ዘሎ ከይመስለኩም። ገገዛኹም ፈትሹ። ብቕንዕና እየ ዝብለኩም ዘለኹ። ብቕንዕና እየ ዝብለኩም ዘለኹ። ዓደቦኹም ጽባሕ ንጎ ካልእ ሰባት ዝሰራሕኩሞ ገዛ ከም ዝኣተዎ ይኣምን እየ ኣነ፣ ይፈልጥ እየ። ካልኣይ ብዙሕ ፖለቲካዊ መገዲ ከይድና ኢና ምሶም። ጽልኢ ናይ ህዝቢ ትግራይ፣ ፍትወት ናይ ህዝቢ ሱዳን ኣብ ግምት ኣእትውዎ። ጽባሕ ንጎ ኣታ ወዲ ሓማሴን፣ ኣታ ወዲ ጋሽ ባርካ፣ ክርስትያን እየ በሃሊ፣ ተዛራቢ ትግርኛ እየ በሃሊ። ኣስተውዕል፣ እዚ ተሪር ፖለቲካ እዩ ኢለኩም ነይረ። ኣስላም ናይ 200 ዓመት፣ ናይ 100 ዓመት ፖለቲካ ኣለዎም ኢለኩም ነይረ። ንጓል ኣንስተይቲ ብኽብረት ተሒዝካያ፣ ንወዲ ተባዕታይ ተጸይፍካዮ፣ ነቲ ሃይማኖትካ ዘላ እንድሕር ደኣ ዘይሃይማኖትካ እንዳኣተኻ፣ እዚ ተዓዊቶምሉ እዮም። በቃ መንእሰይ ኣብ ኣስመራ ትግርኛ ክትረክብ ኣይትኽእልን ኢኻ ሎሚ። እንታይ ኮይኖም ደኣ ብዛዕባ ህዝቢ እቲ እስልምና ኣኽቢሮም ንህዝቢ ትግራይ ይጸልእዎ? እዚኣ ኢማጂን ሕሰቡ። እቲ እስላማይ ኣብ ኤርትራ ዘሎ ይጸልእዎ ድዮም? ካብ ክርስትያን ኤርትራዊ ድማ ይብለኩም ኣለኹ ኣነ፣ ብቕንዕና እያ ናተይ፣ ቅጭ ብቕጭ እያ። ካብ ክርስትያን ኤርትራዊ ፓኪስታን ኣስላማይ ይቐርቦም ንዓኻ። ኣነ ብቕንዕና እየ፣ ኣነ ብዝኸድክዎ ብዝረኣኽዎ እየ ዝብለኩም ዘለኹ። ግይጽ ምይጽ የለን። ናይ ብቕንዕና። ኣፈወርቂ ለኽባጥ ሓሳዊ። ምስ ኣስላም ትዛተ ኣለኻ። ምናልባሽ ኣስላም ኣትዮም ኣብ ናይ ፍናን ገዛ ክረኽቦም ይኽእል እየ። ስጋብ ዕለተ ሞተይ ግን ምስ ኣስላማይ ዝበሃል ኣብ ገዝኡ ኣትየ ከም ወዲ ሃገረይ ኣየዕልሎን እየ። ከኽብሮ እየ። ዋላ ወዲ ሓጂ ማለት ድዩ? ዋላ ወዲ ሓጂ፣ ዋላ ገዛ ወዲ ሓጂ ኣትውን እየ። ንወዲ ሓጂ ከም ሰብ የኽብሮ። በቃ ዕላምኦም ከም ዝወቕዑ ግን ኣማን ብኣማን ርእየዮም። ዕላምኦም ወቒዖም እዮም። በቃ ትግራዋይ ጸሊእካ፣ ትግራዋይ ኣብ ኤርትራ መጺኡ ተሰዊኡ እዩ። ማንም ዝተኽሕድዎ ደሞ ኢሳያስ ንባዕሉ ትግራዋይ። በቃ ብቕንዕና ዝነግረኩም ዘለኹ ኣነ። ክሳብ ከምዚ ድቓላ ፖለቲካ ሒዝካ እንዳተጓዓዝካ፣ ጀነሬሽንካ እንዳሃለካ፣ መሸኒት ወዲ እስልምና ጓል ክርስትያን እንዳመጽወት ዓይነይ ርእየ ኣነ። ካብ ሰለያ ማገ ክሳብ ከምዚ ጸይፎሞን ድማ፣ ክሳብ ከምዚ ሒዞሞን ድማ፣ ዕማያ ዘለዋ ክምርዓ ከለኹ፣ yes, I'm proud ባይታ ታሪኽ ዝገበርዋ። በቃ ብቕንዕና እየ። ድሕሪ ሕጂ ግን ኣነ ምስ ኣስላማይ ፖለቲካ ዝኸደሉ መገዲ የለን። እቲ መገዲ ከይዶሞ ኣለዉ። ንሕና ከዓ ክንከዶ ተስፋ ይገብር። መሬት ኣለና፣ ዓዲ ኣለና፣ መስዋእቲ ዝኸፈለት ኣብ ትግርኛ ተዛረበ ኦርቶዶክስ ሸውዓተ ሰብ ርኢኹማ ኢኹም፣ ሸሞንተ ሰብ ዝኸፈለት ርኢኹማ ኢኹም። በዚ ትቃለዱ ተሊኹም ማእከላይ ባሕሪ ዝወሓጠኩም ዘክሩ። ወዲ ስዉእ እዩ። ወዲ ስዉእ ዘይከደ ኣቦኡ ሸቃጣይ፣ ኣቦሓጉኡ ሸቃጣይ፣ ከም ድላዩ ከዓ ኣብ ጾሮና ክንቀሳቐስን መሸኒት ደቂ ትግርኛ የብልዐን ነይሩ። ርኢኹሞ ኢኹም፣ ካብዚኣ ተምሃሩ። ክብረት ይሃበለይ። ኣነ ግን ወዲ እየ፣ ንስ ኣስላማይ ዓድና ሓደ ኣይኮናን። ኣብታ ዓዲ ግን ሓደ መሬት ኣላትና። ኣብታ መሬተይ ገጹ ዝመጽእ ኣስላማይ ግን ክጭርደት ክቕረጽ ምዃኑ ፍለጥዋ። ወዲእና። ኣብታ ዓዲ እየ ዝብለኩም ዘለኹ። ኣብቲ ዓደይ ዝመፅእ ስላማይ ክሳዱ ተቆሪፁ ይጉነ።